ጠለስታ ፀሓይን ዕራርቦን ኣብ ጎማጉም ባሕሪ ፍሉይ ትርኢት እዩ ዝሕዝ እዚ ከባቢ እዚ ብሕብረ ደበናታት ውቃብኡ ደሚቑ ይርአም ክህነቲ ባህርያዊ ጽባቐ ግን ካልእ ናይ ሰባት ጽባቐን ጻዕርን ከተስተማቕር ይድርኽ ኣብቲ ዝሕሰብ ቅድሚ እቲ እዋኑ ብዙሕ ፈተነታት ዘይተኻየደሉ ዓበይቲ ግን ከኣብ ዝቐለለን ኣብቲ ከባቢ ብዝርከብን ማል ዘተስፉ ውፅኢት ትዕዘብ እዞም ዓበይቲ ኣግራብ ዓርኮ ኮባይ ኣብ ውሕድ ዓመታት እዮም ተተኺሎም ለምሊሞም ዝርከቡ እቲ ነዚ ለውጢ እዚ ዝፈጠረ ሓይሊ በቐንዱ ስራሕን ጻዕርን እኳ እንተኾነ ዕላማን ትግባርን ይክውን ቀይርዎም ኣብዚ ደረ ትርኢት እዚ ንመሬት ግርማ ዘልብሱ ዝተፈላለዩ ዓፃውን ጻዕርን ጥራይ ዘይኮኑ ከብትን ውፅኢት ጸባን እውን ኣካል ናይዚ ከባብያዊ ጽባቐ እዩ ከባቢኻ ምቕያር ሓደ ካብቲ ንብልሕን ሓይልን ወዲ ሰብ ዝምስክር ውፅኢት እዩ መቐይሮ ካብ ዝጸንሐን ዘይነበረን ክኸውን ይኽእል እዚ ግን ኣብ ጽሩይ ድሌትን ትግሃትን ይምርኮስ ከም ዝፍለጥ ድሌታት ሰባት በበይኑን ሕብራውን እዩ ኣብዚ እዋን እዚ ስምዒታት ሰባት ከም ጥዋፍ ህይወት ኮይኖም ኣብ ናይ ሸርፊ ስምዒታት ዝቕበበ ክፈጥሩ ይረኣዩ ገለ ስምዒታት ሰባት ኣብ ሰብ ዝሰርሑ ፓላሶታት ኮይኖም ብምህዛዊ ትርኢታት ይድሰቱ ገለ ድማ ካብ ሰብ ዝሰርሑ ድምፅታት ርሒቖም ወጋሕቲ ኣብ ክንዲ ብጫውጫውታ ሰባት ብዝማረ ዓዋፍ ክበራበሩ ይብህጉ ገለ ብናይ ዕዳጋ መቐረታት ይድሰቱ ገለ ድማ ካብ ተፈጥራዊ ዋሕዚ ማይ ጓሪትካ ካብቲ በረኻ ሓምሊ ሓማሚልካ ምብላዕ ይብርሆም ገለ መብራህትታት ኣብ ዝደጉሑ ሳሎናት ኮፍ ኢልካ ምምሳይ ይፈትዉ ብዙሓት ድማ ናይ ምሸት ከዋኽብቲ እናረኣኸ ምስ ወርሒ ምዕላል ይብርሆም ኣብ ዕዳጋ ወሪዶም ዝብልዑ ፍረታት እናሃለዉ ኣብ በረኻ ካብቲ ገረብ ቀንጢብካ ምብላዕ ዝደልዩ እውን ኣይሰኣኑን ሰባት ኣቦም ቆሪፆም መእከይ በኣዳራሻት ካብ ዝሰርሑ ኣብ እግሪ ገረብ ኮይኖም እንተዝዛተዩ ዝብል ሓሳብ ዝቕርቡ እውን ብዙሓት እዮም በዚ ኮይኑ በቲ ስምዒታት ሰባት ስጋ ለቢሶም ዘውን ክብሉ ኣይረኣዩን ስለዚ ናፃሕ ሰባት ጠጂእካ ድሌታትካ ጾሚእካ ናይ ዓወት ጽዋእ ምጭላጥ ይብርሆም እዩ ንደቂ ሰባት ድሌታት ወዲ ሰብ ደረስ ዘይብሉ እናሃለወ እቲ ዝደልዮ ከምቲ ዝብህጎ ኮይኑ ክርእዮ ኣዝዩ ባህታ ዝፈጥረሉ ብፍላይ ማሕበራዊ መነባብሮ ደቂ ሰብ ንለውጢ ኩሉ ግዜ ድልው እዩ ብዘይ ድምፂ መቃልሒ ስለ ዘይፍጠር ድማ ተበጉሰታት ክወስድ ይግደድ ኣብ ሓበራዊ ናብራ ንመነባብሮኻ ዘመቻችእ ነገራት ምዕማም ልሙድ እዩ ንሎሚ ዕማም ሓይሊ ባሕሪ እስከ ንተዓዘብ معسكر حيل بحري إرترا أبجرم كابز السرطات حزو كابتون بقت على الزيتيلو من تعر أبال الزفسون حدا لمعته مدبيم الزوطة أزيم أزلوا نخدنا برون متشاي كونن أبالات جربن نسكو وزق الربح سلسترد أوجن نزك بابي حملة أم غيارو تعيرهم وتيتعرم دما أو جبر اليوم إتهم قدامو تابز كبابي زمتو أبالات الزوطة زخون الزر أجرب كم زينو ورمز قالتهم مرة مدربان دينيرو متربدا خون كل من جمرة تسفاي زقرصك دحريقن مالس علامات لك وي عبز بصح خمبصح نخلينا خمس خونيو زبل تبوق سوسيتك بعابيو تحسب بالعلن دي مسيو جنة تقبار زملكت كاني نتحفاش وديبكا كمي غيركا تتوبرو ينير مالتي العلو كله خانتاي حقسك زي تصبنايو ناي دق انستيو تردي خان معرو ود خوينن تساتافنت كم زهلو انت غير مالتي بقبر خا اريان جبت مدري مرمى خمس اقدي مزبل كو مدر بداي نيرو እንደገና ጉድጓድ ኩዒትካ በብሪጋ ዝብጽሕ አይመስለካኒ በብغሩብ እናገበርና ግን ሽዑ ባህዱታት መልክዕ ወይ ብጉጅለ መልክዕ ዝተወደበ መልክዕ
مالتي كم زخون تغيرو دحري انتي مص حسب حراي تتخيل له نماي مستاي زملكتك انتي تغبرنا اي حيش ام نفس كف نقطاتات تغيرو في ستوتات كم تتكل بقلبت كم ستي كساب معس نخي تراي دحن كساب معس بعلو تغزي خملسلناي استفل على خساياتي نيور مالتي تراي نبقس تبقسنا خا بلكع خاني أكون من التبصح مالتي زاكي زاف تقاحي زم تغيلنا مدلنا دارجان هاي عمت نفرقان تنوع عد مدلو ستغيل له تغلي يا عمت نفرقان معلتوين أنت كلنا احنا أما معلت حدا قرب كنت كل كلا لنا معلتوين زيتون هاللون بعلو كموين ميم هالله زقرب ناي متحت الشورات مثل زقرب زلون بعلو خالد زناي تم زرع غمي مالدي تي غونتات كساي غام عبالي غاب بتعم سبوي دلو نتوتاون كير وين أو حملة كير وين نغتنبرلو سدس دبل بوتا وين مالدي وصاوا أنا مسكنا بزن حياتها وصاي مسكني ኣብ ሓደ ቦታ ትነብር እንተደኣ ሃሊኻ ንምንባርካ ዝጥዕም ነገራት ክሰርሕ ይግባእ ካም ኣባላት ሓይሊ ባሕሪ ልምዓታዊ ንጥፈታት ንምክያድ ኣብ መነባብሮኦም ሓጋዚ ከም ዝኾነ ስለ ዝኣመኑ ኣብ ቀጻሊ ጻዕዲ ዝርከቡ እቲ ቀንዲ ዕላማና ነዚ ቦታ እዚ ዝተፈላለዩ ኣግራብን ኣትክልትን ክንተኽሎ ዘገደደና ኣብኡ ስለ ዝሃለና እዩ እንድሕር ኣብ ሓደ ቦታ ኣሊኻ ናይ ግድን እቲ ክትገብሮ ትኽእል ክትገብር ክትክእል ኣለካ ንሕና ኸ ካብኡ ብምጋስ ኣብዚ ሓድሽ ኣባይታ እንድደኪን ዘሎ እንዳእንስሳ ከባቢ 3000 ኣግራብ ኣለና ለሚን ከባቢ 150 ንኸውን ተተኺሉ ኣሎ ከምኡ እውን ተምሪ ትቁፅር ናይ ተምሪ መበገሲኡ 5000 እቲ 500 ኣብዚ ዘለናዮ ቦታ ይርከብ ማለት እዩ እቲ 2500 كا أو اجتماع عسكر سايت بحرش عمل كعت دوكين نركب مالتي هلا 100 تمروين أبز الله بفوليم بمنستر حرشاد مثلا فتنا تبعيله الشعات عينت الله مالتي الشعات عينت كون كله لأنه تو كبدتي دعزافتي فرمس بسعة كاب 7 كيلو تجاب كلتمي كيلو حزي تجرب بتنا أنا زمهرنان بتي زردنان بتكون تقول خلنا دهونا حبريتها أبلاتنا من السرير الشمس يوم قوميتنا يبذل له تمر مالدي ኣባላት ሓይሊ ባሕሪ ካብ ገረብ ክረኽቦ ዝኽእሉ ቀንዲ ዕላማ እናሃለወ ኪኖ መፅለሊ ግን ካልእ ረብሓዮም ጠሚቶም ንሱ ከዓ ምህርቲ ብምስሳን መነባብሮ ኣባላት ምምሕያሽ እዩ በዚ ድማ ንፍርያት ዝኾነ ዓይነት ገረብ ክተኽእሉ ክኢሎም ሚኒስትሪ ሕርሻ ብዝሃቦ መምርሕን ሓበሬታን መሰረት ኣብዚ ግዜ እዚ 3000 ገረብ ተምሪ ተተኺሎም ይርከቡ ነዚ ተምሪ ክንተኽሎ ዘገደደና ክንገብሮ ዘገደደና ኣግራብ ጥራይ ካብ ንተክል ድብላዕ እውን تناو نقبر دلنا وصاي ماي نسي دلنا قبره ملس خبنا كتبوا خلاها دبكا تقبروين صبقوا بمبالي مالدي يجي قاو تبقيشنا انا نزي بوتا كم زحاوس مدري بدا زنبره دكا تقطقاطي نروا كم دقرب قرنا وعلم تني حرشات نورو تمر سدري لون سنچرا دغون نغرسي مورودي نروجي نزعجي غيركا نوعلوين تسواو توعلوين سبت عروقن هن نسأل كله نعم ما أتوقعين الله تجزيون أو ما أتوقع الله كنجبر كم محلنا حدث اللي بينا مالتي أبنت مالتي أبز خباب حجي تمري خون كم زغل أقدمي تغير نري ما قد سلتها أتقاس إحنا غيرنا لنا خون كم زغل يدرين هذا الله مالتي صبوا أم فترين لنا أبصبوا درجة خير كبار الله مالتي
ኣባላት ምልማዕ ከባቢ ዝነበሮም ተራዕዞዚም በብክፍሎም ተወዲቦም ዝሰርሕዎ ስራሕ ኣበኹም ዝኾነ ነዚ ጉርሁ ተምር ምስ ተዓዘብካዩ ዝብርሃልካም ኣብዚ ቦታ ዘመናዊ ኣገባብ መስኖ ማይ ስለዘየለ ኣባላት ኣብ ቦጣት ተጻዒንዲ ዝመጹ ማይ ብጀሪካናት እዮም ነዚ ገረብ ዘስትይዎም ምኹስካ ሳብ ዘልዮ ግዜ ድማ ሓይሊ ባሕሪ ዝደልዮ ጠለባት እናማልኡ ኣብ ትርፊ ግዜኦም ንጥፈታቶም የሰላስሉ ጃርካን ቁራጽ ዝኹል ገረብ ኣብ ዘርጃ ዝበሲሕ መቐመጥ ማይ ኣብ ሓደ ቦታ ክልተ ቦታ ብጃርካን ንጎን ምሸት እንዳስተየ ትብዘሎ መንእሰይ ሰራዊት ሲና ኣብ ዘርጃ ዝበሲሕዎ ማለት እዩ ንጎን ምሸትን ሃሩር ኮይን ፀሓይ ኮይን غيبለ ማለት እዩ ብድሌት ከማን ኩሉ መዓልቲ ፍቅሪ ናይ ገረብ እንድሕርጅካ ድኾን ነገር ከማን የሳይድ ለካኒ ሰብ ፍቅሪ ሕጅዎ ይጂ ዝገረብ ዝኻን ኣብ ዘርጃ ለጽሖ ሳቶም ጣይንቶም ቆልዑ ንጎን ምሸትን ነናቶም ኣግራብ ኣለዎም ሕሉፍ ዓሊሆም ነቲ ገረብ ኣሽማ ታውፅኦም ልዮም ብምሕር መከተታል ገረብ ይተዓቢ ገረብካ ተዓቢ እንዳልዮም ድዋታት ልዕሊ ኩሉ እንታይ ይሕጉሰካ ከምስለካ ኣብቲ መጀመርያ ሕጂ ኣይ ማለስ ኣብቲ ሓንጎል ኣይነበረን ከመይ ክኸውን እንታይ ገለገለ ዝብል ነይሩ ድሕሪኡ ወላ ተሓፋሽ እውን ከም ባህሊ ናተይ ኢሉ ሒዝዎ ፈትይዎ ነቲ ኣግራብ ተረዲኻኒ ፈትይዎ ባዕሉ እውን ክስታ ክገብር ጀሚሩ ትሰብ ናተይ ኣግራብ ናተይ ክስታይ እንዳበለ በቃ ልክዕ ከምዚ ውላትካ ትቋፀሮ ወይ ትሕልዎ እንተ ጠሚዙ ተዕንግሎ ከም እንዳገበርካ ሕጂ ኣብ ገለ ምሕራር ረጋጥም ገለ ቦታታት ከይዶም ባዕሎም ካብ እንዳፈልሲ ኣብታ ቦታት እያ ከምዚኣ ኮይና ኣላ ስለዚህ መተካእታ መጽእ ትትክእ ብኸም እንዳበለ ማለት ተሓፋሽ ፍቅሪ ሓዲርዎ ሕጂ ከም ትሪኦ ዘለኻ ኮይኑ ማለት مفرد ريتن لمعتاو نتفتاتن تأساسيروم زخدو عودتات سلا زخونو معرم زي لمعتاو نتفتات نمن نبابرو عبالات نممحياش تواهيلن زفرات ريتون أم عسكر قدما اللوام إذن تريت مجمريا عبدو الاستبقسان أبو دما كفرات سنحان كوينن نام عسكر قدم بمقعز نام مفاري بوتا تفليولن أبتبو كنتاتي ركبام أبتفل ما كب 15 سبع سرا زنبرا أبزيك ساب سوساك بتحكي لنا اللوام يسرقنا أروح أبزمسينا نعنا بزحنا نقول تعمد عندما جيرنا الله نبز حجين ريو درجة وين بسيحنا الله مالتي رجع خكل تجزية قالوا ويلنا الله مالتي أنا روح مسا جيت نبرة وطري نب حمصاص ساقديب كيلو الله مثلني خالي معروم عريض وتازق نكون خلنا كنا هذا خلنا أقراوين مصوصة دغيد تقراوين معرم عري خيدو كل تعامد قال له الصراحة زخاب دي جمار زغن الناس قال الله بعبيتي هنسا حيل بحري قالت حيل بحر بالبمولو أبزيد الساتف كان بحالي من قام بحرنا يزغبابي دحر ساعات كل تسرح يلن أبز زوبا سمينا قوي عري أبقال مالتي مسنا كلمة مالتي أبزقنكم يفلتني نقول مشيتني سرح نقول سقف ساعات حدا فرعان سرح مشيت كاف ساعة 4 جيمير كاس ساعة شدشته أفسرح خاص صمد نزهار الرفز النبرة نزخال خالص النبرة كم كسايا كم مغنيت كي توزده أبدر إجازة خبز حق إلى مالتي زوما أقربات تخيلنا مدلنا متأثر مستفزول سبن إنسانهم ندحر قرب على كل نقر الله مالتي أفتحتي تسلل كاو دخون نقر تتكم بصنصلو خلقا يعجاو ترغبلو ناي جزا مورال دخون ترغبلو قال صلالنا تنكفتي صلالنا تسمن كل فطور صلالي ددليه حاجاي غاز وتازي مدرولا مسمخانو تفعلالي كلمات غير أبتي صلال كاتو الله يحجزن يعني تنكبتي بعلم تنكبتو إنه تغمين دوا تناتن أبزيد الكل تأكيد بحد علا نويد دكوا نفت تمر نفت قرابن حجيتي إنسان بدي قرب تقرب كابتي إنسان درجة أي كيد نمالته أساسي ريد غير الله كل من تقاوم الله مالته وقال زرار با
ሕጂ ክልቲኦም ተደሚሮም ሓደ ነገር ኣቆይሞም ኣለዉ እቲ ቆይሙ ዘሎ ከዓ ዝሪኦ ዘለና ኣግራብ ንሪኢ ኣለና እቲ እንስሳውን በዓል ንሪኢ ኣለና ካብኡ መጠን ከዓ እቲ ውፅኢቱ ትሰፍና ንረክብ ወላ ንበዓሉ እውን እቲ ዝግበር ዘሎ ተጠቃምነት ተገልቢጡ ናብኡ ስለዝኾነ ናብ ሰራዊት ስለዝኾነ ትሰዊ ንክሰርሖ ሃንጎፍ ኢሉ ዝሰርሖ ብልቢ ማለት ብክፉት ልቢ ዝሰርሖ ናብዚ ስራሕ እንተኢልካዮ ተወታደር ማኪና ወይ ናይ ፅበኒ ብእግሪ ድመፅእ ናብ ዝድወፍር ብጣዕሚ ስወታት ትሪኦ ኣለኹም ሰሓቢ እዩ ንክትዛወረሉ ንክትሪኦ ዋላ ከም ቱሪስት ኮንካ ክትመፅእ እውን ይስሕበካ እዚ ቦታ እዚ ፅቡቅ ተቀይር እዩ ማለት እዩ ሕጂ እቲ መሰረቱ ምስጢርና ግን ዲስፕሊን እዩ ንእንስሳታት ካብ ከጥቅዕዎም ዝኽእሉ ነገራት ንምክልኻልን ሓፈሻዊ ጥዕናኦም ንምውሓስን ሓረስቶት ዝተፈላለየ ንጥፈታት ከካይዱ ይረኣዩ ክታበት እንስሳ ፅሬትን ክንክንን ዝኣመሰሉ ኣገዳስነቶም ኣብ ምልክት ሕቶ ዝኣቱ ይኮነን ኣብዘን ጥሪት እንተደኣ ተመልኪትና ብክኢላታት ግቡእ ሕክምናዊ ክንክን እዩ ዝካየደለን ነቲ ኣተሓሓዘን ዝምልከትካ ብሓባር እያ ንሕዘን ኩላና ኣብ ካፋተርያ ተርፍ ተረፍ መረፍ ድጓሓፍ የለን ናይ ንጎ ናይ ቁርሲ ናይ ምሳሕ ናይ ድራር በብሰዓቱ ማለት እዩ ኢዱ መፀን ካብኡ ካልእ ማልእ ኣብ ደጎል እውን ናይ ገለ ሰዓር ንገብር ኩሉ ተደሚሩ መዓልታዊ ምግብን ከምኡ እዩ ካልእ ሓኪም ኣለወን ሓደ ሓላፍሎ ናይ ሕክምና ኣባላት ኣለዎ ክልተ ኣባላት ኣለዎ ሙሉእ ሕክምና ይካየደለን ማለት እዩ ንፅሬነን ዝምልከት ዋላ ኣብቲ መደቀሲአን መፂኻ እንዳስታላውን ክትብሎ ኣይደፈርን ኢኻ ናብ ሆቴል ገፁ ድኸደ ይመስል ፅሬቱ ተሓለወ እዩ እስኮም ሕጂ ናይ ሕማም ናይ ሞት ኣይትርእን እያ ብብዝሒ ማለት እዩ ኣይረአን እዩ ክባን ትብል ንሕና ሓሚማ ድመይታ ድረኣናያ ከብቲ የላን ጥዕና እንገለ ዝኾነ ነገር ከኣኒ ኩሉ በዓልና ኢና ነማልኣለን ንኣብነት ሕጂ ኣብ ማይ ከም በዓል ቫይታሚንስ ንበን ኢና ቫይታሚን ኤ3 ኢንትሮቪት ገለ ንህበና መድሃኒታት ከኣኒ ጉቡ መድሃኒታትን ዝኾነ ኣብ ሰዓት ኢና ንበን ኣመጋግበአን ከኣኒ ኩሉ ዓይነት ምግቢ ሙሉእ ኢና ንበን هي كم بعل كانجا جرين فيدس كا كم نقطنا اللبزي أمسينا خاو جرين فيدس نبينا زخونا حمامات أبستر أيلها أبساعات إن حكومة مزيومنا يبازع ناي كوربوريشن تريسن زراعتن مسؤوم شير نجبر زخونا العقمنا زخونا مسؤوم دا ترى دا أنا أبساعتنا بجزيون زخونا جبان نمال ألنا ጥሪት እኹል መግቢን ተረኺበን ዝዕግብ ውፅኢት ክህባ ይኽእላም ነዚ ምርኩስ ብምግባር ሓይሊ ባሕሪ እኹል መግቢ ዝቕርበለን ንዓን ተባሂሉ ዝለምዕ ሓምላይ መግቢ እውን ኣሎም ኣብ ማዓስከር ሓይሊ ባሕሪ ገደም ካብ ተኣቱዓት ሒዝካ ኣብ ወሰናስን ተዘይሩ እዩ ዝርከብ ዘራእቲ ንምግቢ ዘን ጥሪት ተባሂሉ እዩ ዝፈሪ መዓልታዊ ናይ ምጅራፍ ኢና ስራሕት ነካይድ ንእስነ ዘለና ሕርሻ ቦታ ኣሎ መዓልታዊ ኢና ንጅርፎ ማሽን ኣለዋ በተን ማሽን ገርና መዓልታዊ ፍግረ መሬት ከይጋጥም ድፈረሰ እንዳገበርና كم مشلا أفنون زرا مجموع الساقون بحاف شقة عبية تافت أهدوين طريقة مالتي نقول نقدر مالتي إذا خاو تبقيشنا أنا حد السبن وعلوين نحرقهم سريحة نوع عادسد نوع خسكس نوع خالي تبهال نايم أطت معلو حد سجاي تبهال سرس مالتي ما أطت كاين إحنا بزدرجة زين هذا الله أبزحي البحري يثيخم حد عبس من وقت يعني أنجي ودخيد أمليه أنجي أنا ما أتت أملي قوي أنجي دوفر
ብሓፈሻ ኣብ ማዓስከር ሓይሊ ባሕሪ ገደም ዝካየድ ልምዓታዊ ንጥፈታት ኣብ መነባብሮ እዞም ኣባላት መጠናዊ ለውጢ ኣምፂኡ ከም ዝርከብ ይሕብሩ። ወተቐንዲ ዕላማ ዘንከብ ተነጥሪን ከለና ነቲ መነባብሮ ናይ ሰራዊት ንምሕያሽ ኣብ ትርእስት መንግስቲ ወጻኢ ትገብሮ ደገፍ ንምሃብ እዩ። ንዓና ካብ ብልክዕ ግብረ መልሲ ይበናናየን ማዕረት ንሕና እንክሳይ ንገብረለን ጽቡቕ ኣብ እቲ ክሳይና ኣብቲ ናይ ጸባ ውፅኢት ጸባን ድሓን ዝኾነ ጽቡቕ ቆጣዕ ዕጉባት ኢና ማለት እዩ። ዘሰክፍ ነገር የብልናን ንቐጻሊ ናብ ካልእ መደብ ክንከይድ እቲ መደብና ንሕና ካብኡ ዝለዓለ ማለት እዩ። ከባቢ ምብራቃዊ ባሕሪ ገደም ከም ቦታ ትሑትን ዘይስሩዕን ዝናብ ስለ ዝዘንቦ ከምኡ እውን ሓውሲ ምድረ በዳ ስለ ዝኾነ ከብቲ ከተፍሪ ኾነ ልምዓታዊ ምድባት ከተሰላስል ዘይምቹእ ቦታ ምዃኑ እዩ ቀጻሊ ዝንገረሉ። እንተኾነ ጻዕርን ግቡእ መጽናዕትን ተተኻይዱ ምስቲ ከባቢ ዝሰማማዕ ነቲ ክሊማ ዝጻወርን ልምዓትን ምፍራይ ከብትን ክካየድ ይኽእል። ተሞክሮ ገደም ድማ ነዚዩ ዝምስክረልና። ሕጂ ንሕና እቲ ቦታ ምስቲ ክሊማ እንዲኻ ትኸይድ ሓደተን እንስሳ ንባዕለን መብዛሕተን ኣብዚ ዝተወልዳየን ንሕር ንእሽተይ ዝኾነ ነገር መፅያ ኣብ ሓደ ቦታ ነቲ ክሊማ እንዳለመደ ይድኸይድ ንባዕሉ እውን ትቀማምጣ ናተን መንበሪ ገዛ ትደኻኽኑ ከፋቲ ብራኸ ኣለዎ ንባዕሉ እውን ትግራብ ተገይሩ ዘለዎ ንዑድ ዓለመ እቲ ቦታ ንሕሪ ብግራብ ተሸፈነ ኮይኑ ዝተፈላለየ ነገር ጨረታ ናይ ፀሓይ እውን ኣይረኽበኒ ሕጂ መውዓልየን እቲ ድበልዓሉን ዝተፈላለየ መብዛሕቱ ብዳሲ ንኸዳ ተቐንዲ መደቀሲየን ኣብ ዳሲ ማየን ኣብቲ ዳሲ ሕጂ ምስ ክሊማ ድኸይድ ስለተደኮነ ትገዛን ደሰክፍ ነገር ብዙሕ ኣይረኣናን የብሉንካ ኣብ መወዳእታ ኣነ ድኾነ ደይከውን ነገር ከም ደየለ ማለት ክኸውን ከም ዝኽእል ከም ባህል ኣብ ሰብና ቆያ ባዕሪ ከፍቲ ይከውኒ ገለ ይኸውኒ ይበሃል ደይከውን ነገር የለን እንድሕሪ ገረብ በቂሉ ኩሉ ይድኸውን ሰብ ይኸውን ኩሉ ፍጡር እዩ ኣብዚ ዝኸውን እንታይ ደድሊ ጥራይ እንታይ እቲ ጋብ ጥራይካ ትሕዞ ዘለካ ልክዕ ምስ ቦታ ድኸይድ ንድሕሪ ኩሉ ተጠቒምካ ደይከውን ነገር የለን ንሕና ካብ መወዳእታ ካብ ዘለና ክንዓቢ ንደሊ ማለት እዩ ብኻልእ ነፍስና ኮይናስ ንኸባቢና ክንከውን ክንጸሉ ንኸባቢና ዘሎ ክሳይ ክንገብር እዩ ናና ክስታይና ማለት እዩ ዳማይ ከንትዕ ይኽእል ኣብ ጽሙቕ ከባቢ ሃመልማል ልምዓት ይፈጥር እቲ ውፅኢት ድማ ንኣእምሮን መንፈስን ስራሕቱ ይዕግብ ነቲ ዓዘብቱ ድማ ምልኣት ደሪኽት የፈልፍል